ኣብ ርሑቕን ቀረባን ኮንኩም እቲ ምስ ከደ ዘይምለስ ዋጋኡ ነልማዝን ወርቅን ኣሎን ዝበሃል ካልእ ዝኸበረ መዓድን እውን እንተሎ ዘይትመን ኣዝዩ ዝኸበረ ግዜኹም ሂብኩም ብኣገልግሎት ሓንቲ ሓቂ ወይ ብሓንቲ ሓቂ ሚኒስትሪ ንዝመሓላለፍ መንፈሳዊ መደብ ትከታተሉን ዘለኹም ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንትናኹም ይኹን። ከመይ ቀኒኹምለይ ኣለኹም? ከመይ ከ ትኾኑለይ ኣለኹም? ኣነ ብምሕረት ኣምላኽን ብጸሎት እቶም ንኣምላኽ ዝፈርሁ ሰባትን ሰላምን ሰናይን ጥዑምን ኣለኹ። ክብሪ ንስሙ ይኹን። ከምዚ ኣነ ዘለኽዎን ካብዚ ኣነ ዘለኽዎን ንላዕልን ድማ ንስኻትኩም ሰላም ክትህልዉለይ ናይ ኩሉ እዋን ጸሎተይ እዩ። እቲ ካብ ዝሓለፈ ቀዳመይቲ መዓልቲ ናይዛ ሰሙን ነዛ ቀዳመይቲ መዓልቲ ናይዛ ሰሙን እዚኣ ዘብቅዓና ብሩኽ ኣምላኽ ኣቦ ጎይታና የሱስ ደጊመ ኣብ ማእኸልኩም ኮይነ እመስግኖ ኣለኹ። ብሩኻተይ፣ ብትህቡኒ ዘለኹም ርእይቶ ኣዝዩ ባህ ይብለኒ። ጎይታ ይባርኽኩም። ኩሉ ዓይነት ርእይቶታትኩም ንህንጸተይ፣ ንምልኣተይ፣ ንምውሳኸይ፣ ንምብራኸይ ስለ ዝኾነ፣ ከምቲ ሓሲብኩም እትገብርዎ፣ ከምኡ ድማ እቲ ልቢ ዝምርምር ኣምላኽ ንኣኻትኩም ብዕዘት ድማ ይህነጽኩምን የበርኽኩምን ይምላእኹምን። ብሩኻተይ፣ ኣብ ዝሓለፈ እዋን ባህላዊ ፍርሃት ንኣምላኽ ዝብል እንታይ ከም ዝመስል ርኢና ነርና። ብኡ ተሃኒጽኩም ክትኮኑ ሕጂ እውን ተስፋ ገብር ብጎይታ። ሎሚ ናብቲ ንኣምላኽ ዝፈርህ መን እዩ ዝብል ዝስዕብ ክፋል ክንሓልፍ ኢና። ድሕሪ እዚ ሓጻር መልእኽቲ፣ ድሕሪ እዚ ሓጻር መሰጋገሪ ሙዚቃ ድማ ክምለሰኩም እየ። ኣይተርሕቑ። ሕራይ፣ ጎይታ የሱስ ስለ ትዕግስትኹም ኣዕዚዙ ይባርኽኩም ክብል እፈቱ። ንኣምላኽ ዝፈርሆ መን እዩ? ንኣምላኽ ዝፈርሆ መን እዩ? ባህርያዊ ፍርሃት ንኣምላኽ ኣይውክሎን እዩ። ባህላዊ ፍርሃት ንኣምላኽ ክልተ ንኡሳን ኣርእስታት ገይረ ዘቕረብክዎ፣ እቲ ሓደ ሃይማኖታዊ ፍርሃት ንኣምላኽ፣ እዚ እውን ንሕና ንኣምላኽ ንብሎ ኣለና እምበር ንኣምላኽ ኣይውክልን እዩ። ባህላዊ ፍርሃት ንኣምላኽ፣ እዚ እውን ፈጺሙ ንኣምላኽ ኣይውክልን እዩ። ንኣምላኽ ኣይኮነን ዝኸውን ዘሎ። እዚ ኩሉ ካብ ኮነ ንኣምላኽ ዝፈርሆ ደኣ መን እዩ? ኣይ ሓቁ እንዲ ዘማራይ ንኣምላኽ ዝፈርሆ መን እዩ ዝበለና? ሓቁ እዩ ዘማራይ ንኣምላኽ ዝፈርሆ መን እዩ ክብለና። እሞ ንኣምላኽ ዝፈርሆ መን እዩ? መቸም ኩላትና ከም እንፈልጦ፣ ኦኬ፣ መዝሙር 25 መበል 12 ፍቕዲ መሰረት ገይረ ዘለኹ ብሩኻተይ፣ ኩላትና ከም እንፈልጦ፣ ንኣምላኽ ምፍራህ ናይ ጥበብ መጀመርያ እዩ። ጠቢብ እንተ ደኣ ክትከውን ኮንካ፣ ምስትውዓል እንተ ደኣ ክወሃበካን ክውሰኸካን ኮይኑ፣ ፍልጠት ክሰርጸካ እንተ ደኣ ኮይኑ፣ ናይዚ ኩሉ እዚ መጀመርታ ንኣምላኽ ምፍራህ እዩ። ስለዚ ንኣምላኽ ምፍራህ ብኹሉ መዳይ፣ ብኹሉ ሸነኽ ኣገዳስነቱ ኣዝዩ ዓቢ፣ ዓቢ ዘይገልጾ እኳ ደኣ ኣዝዩ ዓቢ እዩ። ብሩኻተይ፣ ግን እዚ ንኣምላኽ ዝፈርሕ ከምዚ ዓይነት እሞ መን እዩ? እዚ ኩሉ ንኽትረክብ ንኣምላኽ ክትፈርሕ ኣለካ። ኣብቲ ንኣምላኽ ምፍራህ መገዲ ኣምላኽ ምምሃር ኣሎ። እታ ዝሓርያ መገዲ ክምህሮ ይብለና ኣሎ። ኣብቲ ንኣምላኽ ምፍራህ ሚስጥራት ኣምላኽ ናባኻ ምምጻእ ኣሎ። ኣብቲ ንኣምላኽ ምፍራህ ኩሉ ሰናይ ዘበለ ነገር ኣሎ። ግን መን እቲ ንኣምላኽ ዝፈርሆ? እታ ትድለ ዘላ ቀንዲ ኣብዚኣ ዘላ። እምበኣርሲ ንኣምላኽ ዝፈርሆ መን እዩ ኢልና ናብቲ ዝድለ ክንመጽእ፣ ናብታ ንኣምላኽ እትውክል ክንመጽእ ኢና። ሕጂ ንኣምላኽ ዝፈርህ ንኣምላኽ ዝፈልጦ ሰብ ጥራይ እዩ። ሕጂ እዞም ቀዳሞት ጸሓፍቲ፣ ፍርሃት ኣምላኽ ናይ ጥበብ መጀመርያ እዩ ኢሎም ኣለዉ። ኣነ ድማ ከም ናይ ዘመን ሓድሽ ኪዳን ኣገልጋሊ እዚኣ ከም ጥቕሲ እውን ክትሕዝዋ ባህ ብለኒ። መጀመርያ ፍርሃት ኣምላኽ ድማ ንኣምላኽ ምፍላጥ እዩ። ኩሉ መጀመርያታት ኣለዎ። ኩሉ መጀመርያታት ኣለዎ። መጀመርያ እምነት እንታይ እዩ? መጽሓፍ ቅዱስ ቃል እግዚኣብሔር ዝሓዘ መጽሓፍ ምዃኑ ምእማን እዩ። እዚ መጀመርያ ናይ መን ኢለኩም? መጀመርያ ናይ እምነት። እቲ ምንታይ? እምነት ካብ ምስማዕ፣ ምስማዕ እውን ብቓል ክርስቶስ ስለ ዝኾነ። ስለዚ መጀመርያ እምነት መጽሓፍ ቅዱስ ኣፍ እቲ ያህወ ዝስሙ ኣምላኽ ዝተዛረቦ ቃላት ዝሓዘ መጽሓፍ ምዃኑ ምእማን እዩ። ተቐዳማይ፣ ካልእ ኩሉ ደድሕሪ እዚ ዝስዕብ እዩ። ኣብ እምነት መጺና ማለት እዩ። መጀመርያ ፍልጠት ከም ዘይትፈልጥ ምፍላጥ እዩ። እታ ከም ዘይትፈልጥ ምፍላጥ ንባዕላ ፍልጠት እያ። እታ ከም ዘይትፈልጥ ምፍላጥ ንባዕላ እሳ ፍልጠት እያ። ከም ዘይትፈልጥ ምስ ፈለጥካ፣ እዚኣ ፍልጠት እዚኣ 0 ምስ በልካ፣ ማለት ቁጽሪ 0፣ 0 እንደ ናይ ቁጽሪ መጀመርያ፣ እዚኣ ምስ በልካ፣ ድሕሪኣ ንኽትፈልጥ ሸውሃትካ ክኽፈት እዩ። ምኽንያቱ ከም ዘይትፈልጥ ፈሊጥካ ስለ ዘለኻ። ስለዚ መጀመርያ ፍልጠት ከም ዘይትፈልጥ ምፍላጥ እዩ። መጀመርያ ጥበብ፣ እቶም ቀዳሞት ኣቦታተይ ዝበልዎ፣ ንያህወ ምፍራህ እዩ። ነቲ ያህወ ዝስሙ ኣምላኽ ምፍራህ እዩ። መጀመርታ ፍርሃት ኣምላኽ ድማ ንኣምላኽ ምፍላጥ እዩ። መጀመርታ ፍርሃት ኣምላኽ እንታይ እዩ? ንኣምላኽ ምፍላጥ እዩ። ኦኬ፣ ሕጂ ግርም። ንኣምላኽ ምፍላጥ ክበሃል እንከሎ እንታይ ማለት እዩ? ንኣምላኽ ዘይፈልጥ ኣሎ ድዩ? ንኣምላኽ ዘይፈልጥ ሲ ኣሎ ድዩ? ግን እቲ ንኣምላኽ ዝፈልጥ ኩሉ ግን ንኣምላኽ ክፈርሕ ኣይንሪኦን ኢና ዘለና ክትብሉኒ ትኽእሉ ኢኹም። ኣነ ድማ ሎጂክ ብዝኾነ መገዲ ክነግረኩም እየ። ኣምላኽ መን ምዃኑ ከይፈለጥካዮ ደኣ እሞ ከመይ ጌርካ ክትፈርሆ ትኽእል? እቲ ንዕኡ ዝግባእ ፍርሃትከ ከመይ ጌርካ ትፈልጦ? እቲ ንዕኡ ዝግባእ ክብሪ ከመይ ጌርካ ትፈልጦ? እቲ ንዕኡ ክትግዝኦ ዘለካ ተገዛእነት ከመይ ጌርካ ተስተብህሎ እንተ ደኣ መን ምዃኑ ዘይትፈልጦ ኾንካ? መን ምዃኑ እንተ ደኣ ዘይትፈልጦ ኾንካ፣ እቲ ንዕኡ ክትብሎ ዘለካ ቃላትከ ከመይ ጌርካ ተስተብህሎ? ንኣብነት፣ ኣብ ቅድሚ በዓል ስልጣን እትዛረቦ ቃላትን ኣብ ቅድሚ ከማኻ ዝኾነ ስልጣን ዘይብሉ፣ ሰሪሑ ድኣቱ ወይ ተመሃራይ እትዛረቦን ሓደ ኣይኮነን። ወይ ናብ ዝኾነ ሰብ እትጽሕፎ ደብዳቤን ናብ መንግስታዊ ቤት ጽሕፈት እትጽሕፎ፣ እተእትዎ መልእኽትን ደብዳቤን ሓደ ኣይኮነን። ኣፕሊኬሽን እቲ ናብ ቤት ጽሕፈት ናይ መንግስቲ እተእትዎ ደብዳቤ ሓደ ናይቲ ቤት ጽሕፈት ቀጥዒ ዝሓለወ፣ ኣገባቡ ዝሓለወ፣ ቅደም ተኸተሉ ዝሓለወ እዩ። እትጥቀመሎም ቃላት ድማ ትፈልጦም ኢኻ። ስለምንታይ ኣብኦም ትጥንቀቕ ኣለኻ? ወይ ስለምንታይ ነቲ በዓል ስልጣን ክትረኽቦ ከለኻ እተን እትዛረበን ቃላት ተስተብህለለን ኣለኻ? እቲ ምስጢር ሓደን ንጹርን እዩ። በዓል ስልጣን ምዃኑ ትፈልጦ ስለ ዘለኻ እዩ። በዓል ስልጣን እንተዘይመስለካ ግን ልክዕ ከም ንኻልእ ክትዛረቦ ትኽእል ትኸውን። ስለዚ ንኣምላኽ እንተ ደኣ ትፈልጦ ኾንካ ልክዕ ከም ከምኡ ኢኻ ክትከውን። እንታይ ይብል ኣለኹ? ኣምላኽ ልቢ እንዲ ዝምርምር ክትብሉኒ ትኽእሉ ኢኹም። እወ፣ ኣነ ንሱ እየ ዝብል ዘለኹ እኮ። ኣብ ዘጸኣት መበል 30 ምዕራፍ ክንነብብ ከለና ደቂ እስራኤል ንዕኦም ንገዛእ ርእሶም ክገብርዎ ዘለዎም ዕጣንን እቲ ነቲ ብሩኽ ኣምላኽ ከቕርብሉ ዘለዎም ዕጣንን ክፈላለ ከም ዝግብኦ ዝእዝዝ ሕጊ ነይርዎም። እቲ ንኣምላኽ ዝኸውን ዕጣን ካብቲ ንገዛእ ርእሶም ንዕኦም ዘትክኽዎ ዕጣን ብዓይነት ቅመሙ፣ ብመጠን ብዝሑ ማለት ብግራሙ፣ ብዓይነት ዕንጨይቱ፣ ዕንጨይቱ እቲ ንዑ ዝኸውን ይፈላለ፣ ይበልጽ። ሕጂ እቲ ንኣምላኽ ዝግባእ ዕጣን እንተ ደኣ ንዕኡ ንገዛእ ርእሱ ከትክኽ ተረኺቡ፣ እታ ነፍሲ እቲኣ ካብ ማእከል ህዝባ ትበንቆስ ይብል እቲ ጽሑፍ። ኦኬ፣ እቲ ንሰብ ንዓኻ ኢልካ ንሰብ ተባሂሉ እተሰርሐ ዓይነት ዕጣን፣ ሰብ ከትክኾ እተሰርሐ ዕጣን፣ ንሱ ንኣምላኽ ምቕራብ ከይግባእ ዶ ተልና ድማ፣ እዚ ድማ ተራ ነገር ይኸውን ኣሎ። ልዕልና ኣምላኽ፣ ዕቤት ኣምላኽ ዘይገልጽ ይኸውን ኣሎ። እሞ እዚ እውን ኣይግባእን። እዚ ብዛዕባ ዕጣን ዝተነግረ ጽላሎት ኮይኑ፣ ናብ ሓቂ፣ ናብ ኣውራ ነገር ክነምጽኦ ከለና፣ እቲ ንኣምላኽ ዝግባእ ምስጋናን እቲ ንሰባት ዝግባእ ምስጋናን ክፈላለ ከም ዝግብኦ እዩ ዝምህረና። ሰብ ኣብ መሰረቱ ክምስገን ከለዎ ድዩ? ኣይትስሓቱ። ሕጂ እውን ንኣምላኽ ዝፈልጥ ሰብ እቲ ንሰብ ዝግብኦ ንሰብ ከይሃበ ኣይሓልፍን እዩ። ንኣምላኽ ዝፈልጥ ሰብ እቲ ንኣምላኽ ዝግብኦ፣ እቲ ንሰብ ዝግብኦ፣ ይቕረታ፣ ንሰብ ከይሃበ ኣይሓልፍን እዩ። ስለምንታይ? እቲ ንሰብ ዝግብኦ ንኣምላኽ፣ እቲ ንኣምላኽ ዝግብኦ ንኣምላኽ፣ ኩሉ እንተ ደኣ ክህቦ ፈቲኑ፣ እቲ ንኣምላኽ ዝፈልጥ እፈልጦ እዩ፣ ኣምላኽ ጻድቕ ስለ ዝኾነ ከም ዘይቅበሎ። እዚ ድብል ዘለኹ ሪኢኹም። ስለዚ ንቅዱሳን ዝግብኦም ምስጋና ኤፌሶን ምዕራፍ 5 ሳልሳይ ፍቕዲ ክትነቡ ትኽእሉ ኢኹም። መዝሙር 33 ንቁኑዓት ምስጋና ይግብኦም ተጽሒፉ ኣሎ። ንቁኑዓት ምስጋና ይግባእ እዩ ማለት እዩ። ሓደ ሓደ እዋን፣ ብሓቂ፣ ንኣምላኽ ዘይምፍላጥ ብትኽክል ንኣምላኽ ክትፈርሆ ይገብረካን እዩ። ብትኽክል ንኣምላኽ ዘይትፈርሆ ምስ ኮንካ ድማ ኣብቲ እተቕርቦ ዓይነት መስዋእትኻ ከይተረፈ ስምዒታትካ ተውፅኣሉ መስዋእቲ ኮይኑ ዝተርፍ ኣሎ። ንዓኻ ግን ኣምላኽ ዝተቐበለካ ዝመስለካ፣ ኣምላኽ ዝባረኸካ ዝመስለካ። ንኣብነት፣ ብዙሕ ግዜ፣ ዝበሃል ነገር ክነግረኩም እየ፣ ክርድኣና ምእንቲ። ኣብ ገለገለ፣ ዝፍነዉ፣ መንፈሳውያን ዜማታት፣ ሃይማኖታውያን ዜማታት ክርኢ ከለኹ፣ ከም ሰብ ኣይኮንካን እናተባህለ ኣምላኽ ውደስ፣ ሰብ ከምዚ እዩ፣ እስኻ ግን ከምዚ ኢኻ፣ ሰብ ከምዚ እዩ፣ እስኻ ግን ከምዚ ኢኻ እናተባህለ ኣምላኽ ውደስ ዝቕበሎ ዶ መስለኩም? ብሓቂ እየ ዝምስክረልኩም ዘለኹ፣ ኣምላኽ ጻድቕ እዩ። ብመሰረቱ ከም ሰብ ኣይኮንካን ክትብሎ ከለኻ ነቲ ልዑል፣ ምስ ሰብ ተወዳድሮ ከም ዘለኻ፣ ምስ ሰብ ኣወዳዲርካዮስ ኢኻ ከም ሰብ ኣይኮነን ትብሎ ዘለኻ ምዃንካ ተረዲእካ ኣሎ ዶ? ሓደ ንኣምላኽ ዝፈልጥ ግን ንኣምላኽ ምስ ሰብ ኣይወዳድሮን እዩ። ፍጹም መወዳድርቲ የብሉን። ንኣምላኽ ሲ ምስ ግብሪ ኢዱ ወዳዲርካስ ከም ሰብ ኣይኮንካን፣ ከም ግብሪ ኢድካ ኣይኮንካን ትብሎ፣ ከም ስራሓት ኢድካ ኣይኮንካን ንስኻ ትብሎ ኣለኻ። ስለዚ ንኣምላኽ ዝፈልጥ እቲ ንኣምላኽ ክብሎ ዝግብኦ ከም ዝግባእ እዩ ዝብሎ። ብኡ ኸዓ ንኣምላኽ ከም ዝፈርሕ ትፈልጦ። ሓደ ግዜ ሰባት ንየሱስ መንዚዖም ከንግስዎ ደልዮም። ወንጌል ዮሃንስ 6ይ ምዕራፍ ክትረኽቦ ኢኹም። እዚ መንዚዖም ከንግስዎ ምስ ደለዩ፣ ንሱ ግና ካባታቶም ከደ ይብል። ክነግሰሎም ኣይደለየን። ስለ ክልተ ነገር። በታ እዋን ተቐዳማይ መንግስቱ ገና ከም ዘይበጽሐት፣ ግዜ ዝነግሰሉ ከም ዘይበጽሐ ስለ ዝፈልጥ እዩ። ስለ ዝፈልጥ ስኳ ንሃዋርያት እውን መንግስትኻ ትምጻእ ኢሎም ክጽልዩ ነጊርዎም እዩ። ሎሚ እውን ንዓና ማለት እዩ። እቲ ካልኣይ ካብ ደቀ መዛሙርቱ መንዚዖም እዮም ከንግስዎ ደልዮም እሞ ብዘይቶም ናቱ ኣይነግስን ስለ ዝኾነ እዩ። ብዘይቶም ናቱ ኣይነግስን እዩ። ሕጂ ንየሱስን ክብ ክተብል፣ ነቲ ንሱ ብኡ ዝጥቀመሉ ሰብን ክተዋርድ፣ እዚ ካብ ሓደ ንኣምላኽ ዝፈልጥ ዘይወጽእ እዩ። ንኣምላኽ ዝፈልጥ እንተኾይኑ ንኣምላኽ ስለ ዝፈርሕ እታ ኣካይዳ ፈልጣ እዩ። እታ ኣካይዳ ይፈልጣ እዩ። ኣብ ቃና ናይ ገሊላ የሱስ ከም ተዓደመ ወንጌል ዮሃንስ ምዕራፍ 2 ሰኒድዎ ዘሎ እዩ። ግን የሱስ በይኑ ተዓዲሙ እንተኢልና ኣብታ ጽሕፍቲ ክንርኢ ከለና የሱስ ምስ ደቀ መዛሙርቱ ተዓደመ እያ ትብል። በይኑ ይኮነን ዲኹም? በይኑ ይኮነን። እዚ እቲ ክነስተብህሎ ዘለና። ብመንፈሳዊ ዓይኒ ክረአ ከሎ የሱስ ንዓ ማእኸልና ተመላለስ፣ የሱስ ንዓ ምሳና ኹን፣ መንፈስ ቅዱስ ንዓ ምሳና ኹን ክበሃል ከሎ ኩሎም እቶም ቅዱሳን ኣብቲ ሕብረት እቲ ከም ዘለዉ ትፈልጡ ዶ? እቲ ብሩኽ ኣምላኽ ምስቶም ካብ ኣላፍ ቅዱሳኑ መጸ ተጽሒፉ ኣሎ። ዘዳግም ምዕራፍ 33 ክትረኽብዎ ትኽእሉ ኢኹም። ስለዚ እዩ እቲ ጽሑፍ ምስ ሓውኻ ገለ ነገር ከም ዘለካ እንተሓሰብካ፣ ሓውኻ ኣባኻ ገለ ነገር ከም ዘለዎ እንተሓሰብካ፣ ኪድ ቅድም ምስኡ ተዓረቕ፣ ድሓር እቲ መስዋእትኻ ኣቕርብ ዝበለ። ስለዚ ኩሉ ግዜ ንኣምላኽ ዝፈርህ ሰብ መን እዩ? እቲ ንኣምላኽ ዝፈልጦ እዩ። ንኣምላኽ ዘይፈልጥ ንኣምላኽ ክፈርህ ኣይክእልን እዩ። ስለዚ መጀመርያ ፍርሃት ንኣምላኽ እንታይ እያ? ንኣምላኽ ምፍላጥ እያ ተቐዳመይቲ። ብዛዕባ ኣምላኽ፣ ንኣምላኽ ምፍላጥ ክበሃል ከሎ እንታይ ማለት ምዃኑ ገና ክንመጾ ኢና። ምፍላጥ ንኣምላኽ ዝብል ክንሪኦ ኢና ገና። ግን እቲ ንኣምላኽ ምፍላጥ እዩ ናብ ፍርሃት ኣምላኽ ክወስደካ ዝኽእል። እቲ ፍርሃት ንኣምላኽ እዩ፣ እቲ ንኣምላኽ ምፍላጥ እዩ ንኣምላኽ ናብ ምፍራህ ክወስደካ ዝኽእል እምበር ናይ ምባል ኣይኮነን። ፈሪሳውያን እውን ንኣምላኽ ከም ዝፈርሕዎ ይዛረቡ እዮም። ብናቶም መለክዒ ንፈርሆ ኢና ንሕና ንኣምላኽ ብዝበልዎ መለክዒ እዮም ንፈርሆ ኢና ዝብሉ ዘለዉ እምበር ብልክዕ ስለ ዝፈርህዎ ግን ኣይኮነን። ኩላትና ከነረጋግጾ ዘለና ነፍሲ ወከፍ ሰብ ብዛዕባ ገዛእ ርእሱ ካባይ ጀሚርካ እፈርሖ እየ ዘይብል የለን። ግን እፈርሖ እየ ስለ ዝበልና ኣይኮንናን ንፈርሖ። ብናትና መለክዒ ተራእዩ ዝኾነ ምፍራህ ዘይኮነ እቲ ንፈርሖ ክንብል ዘለና ብትኽክል ፈሊጥናዮ ምዃንና ምስ እንረጋግጽ ጥራይ እዩ። ንኣምላኽ ከምቲ ዝኾኖ፣ ከምቲ እስነቱ፣ ከም መንነቱ ጌርና ፈሊጥናዮ ዲና? እዚ ምስ ኮነ እዩ እቲ ንኣምላኽ ምፍራህ ዝመጽእ። ሕጂ እቲ ንኣምላኽ ምፍራህ ፍረ ናይቲ ንኣምላኽ ምፍላጥ እዩ። ውጽኢት ናይቲ ንኣምላኽ ምፍላጥ ንኣምላኽ ምፍራህ ይኸውን። ናብ ፈሪሳውያን ምልስ ተቢለኩም፣ ፈሪሳውያን ንኣምላኽ ከም ዝፈርሕዎ ብሉ እዮም። ስለ ዝፈርሕዎ እኳ እዮም። በቲ ናቶም ኣባህላ ሓደ ኣምላኽ ከሎናስ እዚ ብትእምርትን ብተኣምራትን እናገበረ ሰባት ንርእሱ ኣምላኽ ምዃኑ እናርኣየ ካልኣይ ኣምላኽ ፈጠረና ኣሎ፣ የስልለልና ኣሎ ሰባት ኢሎም እኳ እዮም ንክርስቶስ ዝቐተልዎ። ግን ኣስተብህሉ ሕጂ፣ ንኣምላኽ ዝፈርህ ዶ ንክርስቶስ ክቐትሎ እዩ? ንኣምላኽ ዝፈርህ ዶ ይቐትል እዩ? ሕጂ ንሶም በቲ ሕጊ መሰረት ከይዶም፣ እንተ ደኣ ከስልል ተረኺቡ፣ እንተ ደኣ ንኻልኦት ኣማልኽቲ ነምልኽ ኢሉካ፣ ዋላ ትእምርትን ተኣምራትን እንተገበረ፣ ዘዳግም ምዕራፍ 13 ዘሎ ማለት እዩ። ግን ንኻልኦት ኣማልኽቲ ነምልኮም እንተ ኢሉካ፣ ንዑ ብዳርባ ኣምልኾ ተሎ። ንያሆ ከም ተፍቅሮ በዚ ኣርኢ ዝብል ሕጊ ኣሎ። ብኣ መሰረት እዮም ዝኸዱ ዘለዉ። ግናኸ ንኣምላኽ እንተ ዝፈልጥዎ፣ ሓሳብ ናይዛ ጻሕፍቲ እዚኣ ከም ዝግባእ ምተገንዘብዎ ነይሮም። ንክርስቶስ እውን ምፈለጥዎ ነይሮም። ምኽንያቱ ንኣምላኽ ዝፈርሕ እንተሎ፣ ኣምላኽ እታ ዝሓረዮ መገዱ የርእዮ ስለ ዝኾነ። ንኣምላኽ ስለ ዘይፈርህዎ፣ እቲ ኣምላኽ ዝሓረየሎም ክርድኦም ኣይከኣለን። ሪኦም? ትፈርሖ ዲኹም ፈሪሳውያን? እንተ ኢልካዮም፣ እወ። ብኸመይ ንፈልጥ ምስ በልካዮም፣ ካብ ዘለና ዕሽር ነውፅእ፣ ንበረኸትካ ኢልካ ኢኻ እሱ። ተዘይ ኣውፂኻ ኸዓ እምበር፣ ኣብ ትሕዝቶኻን ኣብ እቶትካን ኩሉ ሃጉን ዋግን ክሰደልካ እዩ። ብሃጉን ዋግን ክወቕዓካ እዩ። ንእቶትካ ዘህጉግ ሄሮድሳውያን እንዳተስአ እምበር ኣዋጅ ብኣዋጅ እንዳገበረ ክወስደልካ እዩ። እዚ ስለ ትፈልጥ ኢኻ ዕሽርካ ተውፅእ። ስለዚ ክርስቶስ እንታይ ኢልዎም? ኣነ ርእሰይ እንተኽበርኩ ፍረ የብሉን ኢልዎም። ወንጌል ዮሃንስ ምዕራፍ 8 ፍቕዲ 54። ዘኽብረኒ ግና ኣሎ፣ እሱ ኸዓ እቲ ንስኻትኩም ኣምላኽና እትብልዎ ዘለኹም ኣቦይ እዩ። ንስኻትኩም ኣይትፈልጥዎን ኢኹም። ኣብዚኣ ኣስምሩላ። ፈሪሳውያን ንኣምላኽ ይፈርህዎ ድዮም? እወ፣ ብናቶም መለክዒ ምዃኑ ግን ኣብዚኣ ኢና ንፈልጥ ሕጂ። ምኽንያቱ ንኣምላኽ ከም ዘይፈልጥዎ እቲ ንኣምላኽ ዝፈልጥ እንድሕር ምስክር ኣሎ፣ እቲ ንኣምላኽ ንፈርሆ ኢና ምባሎምን ንኣምላኽ ምፍራህ ከም ዘይኮነ ርዱእ ክኸውን ኣሎ ማለት እዩ። እቲ ንኣምላኽ ዝፈልጥ ንኣምላኽ ከም ዘይፈልጥዎ ካብ መስከረሎም፣ እቲ ንፈርሆ ኢና ዝብልዎ ኣምላኽ እውን ነቲ ኣምላኽ ሓቂ ከም ዘይኮነ ርዱእ ይኸውን ኣሎ ማለት እዩ። ስለዚ ፈሪሳውያን ንኣምላኽ ኣይፈርህዎን እዮም፣ ዋላ እሳቶም እኳ ንፈርሆ ኢና እንተበሉ ዝብል ዘለኹ። ምኽንያቱ ኣይፈልጥዎን እዮም። ከም ዝበልኩኹም ከዓ መጀመርያ ንኣምላኽ ኢኻ ክትፈልጥ ዘለካ። ንኣምላኽ ምስ ፈለጥካ እዩ ፍረ ናቱ ንኣምላኽ ምፍራህ ዝኸውን፣ ወይ ውፅኢት ናቱ ንኣምላኽ ምፍራህ ዝኸውን። ንኣምላኽ ምፍላጥ ማለት ድማ ጥቕሲ ንጥቕሲ፣ ጥቕሲ ንጥቕሲ እናጋጨኻ ኣብ ኣእምሮኻ እትቐርጾ ናይ ባዕልኻ ሞናሊዛ ሒዝካ ዘይኮነ፣ ብትኽክል ክትፈልጦ ከለኻ እዩ። እዚኣ እታ ክትርድኣና ዘለዋ ብሩኻተይ። እዚኣ እታ ክነስተብህላ ዘለና። ስለዚ ንኣምላኽ ክፈርሆ እየ ዝብል፣ እቲ ፍርሃቱ ብትኽክል ንኣምላኽ ክኸውን እንተ ደኣ ኮይኑ፣ ንኣምላኽ ዝፈለጦ ክኸውን ኣለዎ። እዚ ክኸውን ኣለዎ ብሩኻት። ምእንቲ እዚ እዩ ሆስእ፣ ነቢ ሆስእ ንኣምላኽ ንፍለጦ፣ ክንፈልጦ ኸኣ ንስዓቦ እናበለ ዝዕድመና ዘሎ። ንኣምላኽ እንታይ ንግበሮ ኢሉ? ንፍለጦ፣ ክንፈልጦ ኸ ንስዓቦ። ይዕድመና ኣሎ። እንታይ ምእንቲ? እቲ ኣፍና መሊእና ንኣምላኽ ፈርሆ እየ እናበልና ንዛረቦ ዘለና ናብ ሓቂ ክመጽእ ምእንቲ፣ ከምቲ ንብሎ ዘለና ክኸውን ምእንቲ። ምኽንያቱ ምስ ፈለጥናዮ ኢና፣ ብትኽክል ምስ ፈለጥናዮ ኢና እቲ ንዑ ዝግባእ ፍርሃት ድማ ክንፈርህ ንኽእል። ነጊረኩም ኣለኹ። ኣምላኽ እኳ ዘይግብኦ ነገር ኣይወስድን እዩ ብሩኻት። ዘይግብኦ ከይወስድ ጻድቕ እዩ። ከምኡ ስለ ዝፈለጠ ኣቦና ዳዊት ብምኽሪ ኣቢጋይል ኣምላኽ ነቦና ዳዊት እከይ ካብ ምግባር ምስ ኣድሓኖ፣ እኩይ ነገር ካብ ምግባር ምስ ኣድሓኖ፣ እንታይ ኢሉ? ቀዳማይ ሳሙኤል 26 ክትነቡ ከለኹም፣ "ነቲ ብኣኺ ገይሩ ዝመዓደኒ ኣምላኽ እባርኾ" ኢልዋ። ብኣኺ ገይሩ ትብል ኣስምሩላ፣ ጠቒስዋ ኣሎ ንዓ። ነቲ ዝምዕደኒ ኣምላኽ እባርኾ ጥራይ ኣይኮነን ኢልዋ፣ ብኣኺ ገይሩ ዝምዕደኒ ኣምላኽ፣ ብኣኣ እዩ ምዒድዎ። እባርኾ፣ ኣእምሮኺ ድማ ብሩኽ እዩ። ሪኢኹም? ንኽልቲኦም እዩ ነናቶም ሂብዎም። ንኣምላኽ ባሪኹ፣ "ንስኺ ደኣ እንታይ ትዓብሲ ኾንኪ፣ እሱ እዩ እምበር፣ ብቐንዱ እኮ እቲ ናቱ እዩ፣ ብዓቢኡ እኮ እቲ ናቱ እዩ" ኢሉ ኣብኡ ጥራይ እንተዘተኩር ነይሩ፣ እቲ ንዕኡ ዘቕረቦ ምስጋና እውን ኣብኡ ቅቡል ኣይምኾነን ነይሩ ብሩኻት። ሕጂ ኣቦና ዳዊት ግን ኣምላኽ ከምዚ ምዃኑ ስለ ዝፈልጦ ንኹሉ ዘዝግብኦ እናሃበ ኸይዱ። እዚ እዩ ንኣምላኽ ምፍራህ ማለት እኳ። ንኣምላኽ ምፍራህ ንኹሉ ዘዝግብኦ እናሃብካ ምኻድ። ንኹሉ ዘኽበረ ኣምላኽ ስለ ዝኾነ ክብሪ ናይ ነፍሲ ወከፍ እናሓለኻ ምኻድ ፍርሃት ንኣምላኽ እዩ። ነቲ ንሱ ዝገበሮ ኢኻ ተኽብረሉ ዘለኻ። እሱ ዝገበሮ፣ ኣምላኽ ዝገበሮ። ኣቦና ዳዊት ንኣምላኽ ኣብ ዘመኑ ይፈርሕ ስለ ዝነበረ እንታይ ክኸውን ከሎ ኢና ንርኢ? ኩሉ ግዜ ሳኦል ንኽፍኣቱ እናተላዕለ ክነሱ እኳ፣ ኩሉ ግዜ ንምጥፍኡ ተንኮል እናፈሓሰ ክነሱ እኳ፣ ግን ቅቡእ እግዚኣብሔር እንዳበለ ትሕት ኢሉ ክመላለስ ከሎ ኢና ንሪኦ እምበር ክዝንጥሎ ርኢናን ሰሚዕናን ኣይንፈልጥን ኣብቲ ጽሑፍ። ስለምንታይ? እቲ ኣምላኽ ሓንሳብ ንጉስ ገይርዎ ምዃኑ ንዓዩ ሒዙ ዘሎ ኣቦና ዳዊት። ከምኣ ብምግባሩ ኣቦና ዳዊት ካብ ኣምላኽ ነቐፌታ ኣይመጾን። እኳ ደኣ ናይ መወዳእታ ቃል እምነት ክዛረብ ደልዩ ነይሩ። ናይ መወዳእታ ካብ ኣፍ ንጉስ ሳኦል ክትወፅእ ዝነበራ ቃል ዝጽበያ ኣብ ቀዳማይ ሳሙኤል ምዕራፍ 26 ትረኽብዋ። "ክትነግስ ኢኻ፣ ምስላጥ እውን ብዕዳውካ ክሰልጥ እዩ፣ ክተስልጦ ኢኻ።" እዛ ቃል እዚኣ ደልያ ነይሩ። ንኣምላኽ ኣዝዩ ስለ ዝፈርሕ ኣቦና ዳዊት እንታይ ኢልዎ መስለኩም? "እዚ ንዓይ ክተጥፍኣኒ ኢልካ ትሃድነኒ ዘለኻ ካብ ኣምላኽ እንተኾይኑ፣ ኢኹም ንኣምላኽ ምፍርሁ እዚ እዩ ደሎ። ካብ ኣምላኽ እንተኾነ ከመ ንፈልጥ? ኣነ በዓል ጸቢብ ኣእምሮ፣ በዓል ጸቢብ ሓንጎልሲ ኣበይ ለዮ እቲ ዕቤት ኣምላኽ? ኣበይ ለዮ እቲ መገዱ? እቲ ኣስኣሰሩ፣ ብኣስኣሰር ዘይርከብ መገዱ?" ኢሉ ፈልጦ እዩ ንኣምላኽ። ሪኢኹም? ስለዚ ፈልጦ እንታይ ይብል ኣሎ? "እዚ ትሃድነኒ ዘለኻ ካብ ኣምላኽ እንተኾይኑ፣ ንኣምላኽ መስዋእቲ ዕጣን ይተዓጠነሉ።" እዚ ንዓይ ክትሃድነኒ ዝድርኸካ ዘሎ እንተ ደኣ ወዲ ሰብ ኮይኑ ግና ኣብ ሃገር እስራኤል ርስቲ ከይህልወኒ ዝገብር ዘሎ እሞ ንሱ ወዲ ሞት እዩ ኢልዎ ኣሎ። እቲ ኣዝዩ ዝገርም ኣብዚኣ ንዕኡ ከም ቅቡእ ምስ ፈለጦ፣ እቲ ኣዝዩ ዝገርም ረኣይዎ። "እቲ ንዓይ ከምዚ ክትገብረኒ ዝድርኸካ ዘሎ ወዲ ሰብ እንተኾይኑ" ኢልዎ። "ካብ ገዛእ ርእስኻ እንተኾይኑ" ከይብሎስ፣ ንዕኡ ናይ እግዚኣብሔር ቅቡእ ኢሉ እዩ ደምዲሙ። በቃ። ትሪእዎ ዘለኹም ናይ ኣቦና ዳዊት መነጽር፣ መንፈሳዊ መነጽር፣ መንፈሳዊ ኦክያልኡ ትሪእዎ ኣለኹም ዶ? ዓይኒ ናብ ኣእምሮ መልእኽቲ የመሓላልፍ። ኣእምሮ ተርጒሙ ስኢሉ እዚ ክስቶ እዩ ድብል ኣእምሮ እዩ ብሩኻተይ። ስለዚ በተን ኣዒንቱ ክርኢ ከሎ በቲ ፍርሃት ኣምላኽ ዝተመልኦ ኣእምሮኡ ግና እዩ ዝንበብ ነይሩ። ኣዒንቱ መልእኽቲ ናብ ኣእምሮ ምስ ኣመሓላለፈ፣ እቲ ኣእምሮኡ ግን ፍርሃት ኣምላኽ ዝመልኦ ስለ ዝኾነ፣ ከምቲ ብዓይኑ ዝሪኦ ዘይኮነስ፣ ከምቲ ብልቡ ንኣምላኽ ዝፈርሕ ምዃኑ እዩ ብልቡ ዝርኢ ነይሩ። ስለዚ መጀመርያ ንኣምላኽ ምፍላጥ እዩ ክመጽእ ዘለዎ። ከምዚ ናይ ኣቦና ዳዊት ዝበለ ንኣምላኽ ምፍራህ ክመጽእ ተኾይኑ መጀመርያ ንኣምላኽ ምፍላጥ ናብ ዝብል ነገር ኢና ንመጽእ። መጀመርያ ፍርሃት ኣምላኽ ንኣምላኽ ምፍላጥ እዩ። እዚኣ ብሽም ወዲ ኣምላኽ ብሽም የሱስ እስከ ኣብ ልቢ ነፍሲ ወከፍኩም ትጽሓፍ፣ ኣብ መስታወሻታትኩም፣ ኣብ መዘከርታታትኩም፣ ኣብ ኖትቡክኩም እስከ ሰንድዋ። መጀመርያ ፍርሃት ኣምላኽ ንኣምላኽ ምፍላጥ እዩ። ወይ መጀመርያ ፍልጠት ኣምላኽ፣ መጀመርያ ንኣምላኽ ምፍራህ ፍልጠት ኣምላኽ እዩ፣ ንኣምላኽ ምፍላጥ እዩ በልዋ። መጀመርያ ፍርሃት ኣምላኽ ንኣምላኽ ምፍላጥ እዩ። እደግማ ኣለኹ። መጀመርያ ፍርሃት ኣምላኽ ንኣምላኽ ምፍላጥ እዩ። ወይ ፍርሃት ኣምላኽ ፍረ ናይ ፍልጠት ኣምላኽ እዩ። ፍርሃት ኣምላኽ ፍረ ናይ ምፍላጥ ንኣምላኽ እዩ፣ ወይ ፍረ ናይ ፍልጠት ንኣምላኽ እዩ። እዚኣ ሓዝዋ። ስለዚ መጀመርያ ንኣምላኽ ክንፈልጦ ኣለና። ሆስእ ንመን እዩ ንኣምላኽ ንፍለጦ ክንፈልጦ ከዓ ንስዓቦ ዝበለ? ንቤት እስራኤል ዘይኮነን። ነቶም ዘይፈልጥዎ ቤት እስራኤል ንዖም እዩ። ኣስተብህሉ፣ ካብ መሳፍንቲ ምዕራፍ 2 ጀሚርኩም ፍቑራተይ፣ ፍቕዲ 10 ጀሚርኩም ተሪኢኹም፣ ኩሉ ኢያሱ ሞተ፣ ናብ ህዝቡ ተኣከበ፣ ኩሉ እቲ ወለዶ ድማ ናብ ህዝቡ ተኣከበ ምስ በለ፣ ድሕሪ እዚ ንኣምላኽን እቲ ንሱ ንቤት እስራኤል ዝገበረሎም ግብርን ዘይፈልጥ ካልእ ወለዶ ተንስአ እያ ትብል። እዚ ካልእ ወለዶ ቤት እስራኤል ተባሂሉ ዝበሃል ወለዶ እዩ። ግን እዚ ወለዶ እዚ ክልተ ነገራት ኣይፈልጥን እዩ። ንኣምላኽ ኣይፈልጦን እዩ። ኣምላኽ ንቤት እስራኤል ዝገበረሎም ግብሪ ኣይፈልጦን እዩ። እዚ ከምዚ ዝበለ ወለዶ ዝፈርዮ ወለዶ እንታይ እዩ ተልናኻ? ንኣምላኽ ዘይፈልጥ እዩ። ከምኡ እንዳበለ፣ ከምኡ እንዳበለ፣ ከምኡ እንዳበለ ክሳዕ ዘመን ሆስእ በፂሑ። ስለዚ ሆስእ እንታይ ኢሉ? ንኣምላኽ ንፍለጦ ኢልዎ። ክንፈልጦ ከዓ ንስዓቦ። ኣብዚ እዩ ዘሎ እቲ ሓቂ። ስለምንታይ እዩ እንተኢልና፣ ንኣምላኽ ንፈርሆ ኢና ክብሉ ሰምዖም ኣሎ። እቲ ንኣምላኽ ምፍርሆም ግን ከምቲ ዝድለ ኣይኮነን ኣሎ። ስለምንታይ? ነቲ ንፈርሆ ኢና ዝብልዎ ዘሎ ኣምላኽ ኣይፈለጥዎን ስለ ዘለዉ። ነቲ ንፈርሆ ኢና ዝብልዎ ዘሎ ኣምላኽ እንተ ደኣ ዘይፈለጥዎ ከዓ እቲ ዘለዎም ፍርሃት እቲ ንኣምላኽ ዝግባእ ዓይነት ፍርሃት ክኸውን ኣይክእልን እዩ። ስለዚ ከም ዘይኮነ ምስ ረኣየ፣ እቲ ዘለዎም ፍርሃት ንኣምላኽ ዝግባእ ፍርሃት ከም ዘይኮነ ብጣዕሚ ዝተሓተ ኣዝዩ ተራ ዝኾነ ምዃኑ ምስ ረኣየ ንኣምላኽ ንፍለጦ ኢልዎም ዓዲሞም። ስለዚ ሎሚ እውን ንኣምላኽ ንፍለጦ ብሩኻት። ዕድመ እዩ እዚኡ። ምእንቲ እቲ ምፍራህና ብትኽክል ምፍራህ ክኸውን፣ ነቲ ንፈርሆ ኢና ንብሎ ዘለና ቅድም ንፍለጦ። ቅድም ንፍለጦ። ንኣምላኽ ምፍላጥ እንታይ ማለት እዩ? ፍልጠት ንኣምላኽ እንታይ እዩ? ፍልጠት ንኣምላኽ ግዲ እንታይ እዩ? ሰማይን ምድርን ባሕርን ኣብኡ ዘሎ ኩሉ ዝረአን ዘይረአን ፍጥረታት ዝፈጠረ እኮ ኣምላኽ ምዃኑ ፈልጥ እየ። እንታይ ኢኻ ትብለና ዘለኻ ዶ ትብሉኒ ትህልዉ? ብርግጽ ክትብሉኒ ኢኹም፣ ብትኽክል ክትሰምዑኒ ተጸኒሕኩም። ኣምላኽ ናይታ ትመጽእ ቀዳመይቲ መዓልቲ ሰሙን ሰባት ኢኹም ይበለና። ሽዑ ክንራኸብ ኢና። ጎይታ ዕድመ ክበና እዩ። ሽዑ ድማ ፍልጠት ንኣምላኽ እንታይ ግዲ እዩ ዝብል ብመንፈሱ ዕሙቕ ኢልና ክንሪኦ ኢና። ክሳብ ሽዑ ሰላም ኣምላኽ ምስ ኩላትና ይኹን። ልዋም ቅንያት።